ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ፑቲን ንኣሃዱታት ኒውክለራዊ ኣጽዋር ኣብ ተዳሎ ምግባሩ፣ ሕብረት ኤውሮጳ ኣውሪድዎ ዘሎ ሓያል ዝኾነ ሓድሽ እገዳን ካልእ ምስቲ ናይ ሩስያን ዩክሬንን ኲናት ብዝተሓሓዝ ዘሎ ሓድሽ ዜናታትን፣ ኤርትራዊ ናትናኤል ተስፋጽዮን ኣመዝጊብዎ ዘሎ ዓወት ዙር ሩዋንዳን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ዝሓለፈ 20 ለካቲት ዝጀመረ መበል 14 ዙር ሩዋንዳ 2022 ሎሚ ብዓወት ኤርትራዊ ናትናኤል ተስፋጽዮን ተዛዚሙ። ናትናኤል ተስፋጽዮን ኣብዚ ሎሚ ኣብ ውሽጢ ኪጋሊ ዝተኻየደ ዓቐበታት ዝነበሮ ናይ 75.3 ኪሎ ሜትር ሻምናይ መድረኽ ዓሽራይ ብምውጻእ እዩ ወናኒ ብጫ ማልያ ክኸውን ክኢሉ ዘሎ። ነዚ ናይ ሎሚ ናይ መወዳእታ መድረኽ ሩዋንዳዊ ሞየሸ ሙሁሻ ክዕወተሉ እንከሎ፣ ሳንዲ ካልኣይ፣ ኣሌክሳንደር ጊኔስ ሳልሳይ ወጺኦም ኣለዉ። ሄኖክ ሙሉብርሃን ሎሚ ሓምሻይ ኮይኑ ውድድሩ እዩ ዛዚሙ። እዚ ኣብ 19 ጋንታታት ዝተሓቑፉ 95 ተቐዳደምቲ ኣብ መጀመርታ መድረኽ ዝጀመሩሉ ናይ 2.1 መዐቀኒ ዘለዎ ቱር ሩዋንዳ፣ ተቐዳደምቲ ኣብ ሸሞንቲኡ መድረኻት 933.2 ኪሎ ሜትር እዮም ሸፊኖም። እቶም ኣብ መጀመርታ መድረኽ ዝተሰለፉ 95 ገለ ብሕማም፣ ገለ ድማ ሳእኒ ዓቕሚ እንዳጎደሉ፣ ሎሚ 65 ተቐዳደምቲ እዮም ጸወታ ጀሚሮም። ከም ዝፍለጥ ናትናኤል ተስፋጽዮን ኣብዚ ናይ ሎሚ ዓመት ዙር ሩዋንዳ ኣብ ቀዳማይ መድረኽ መበል 24 ደረጃ ሒዙ ክዛዝም እንከሎ፣ ኣብ ካልኣይ መድረኽ መበል 21፣ ኣብ ሳልሳይ መድረኽ ራብዓይ፣ ኣብ ራብዓይ መድረኽ ዓሽራይ፣ ኣብ ሓምሻይ መድረኽ ሻምናይ፣ ኣብ ሻድሻይ መድረኽ ካልኣይ፣ ኣብ ሸውዓይ መድረኽ ሓምሻይ፣ ኣብ ሻምናይ መድረኽ ከኣ 10ይ ክወጽእ እንከሎ፣ ብድምር ድማ ናትናኤል ተስፋጽዮን ብጫ ማልያ ከትሕዞ ዝኸኣለ ነጥቢ ኣመዝጊቡ እዩ ንዙር ሩዋንዳ ተዓዊትሉ ዘሎ። ብጀካቲ ናይ ዙር ሩዋንዳ ዕዉት ምዃኑ ናትናኤል ተስፋጽዮን ዝበለጸ መንእሰይ ተቐዳዳማይ ከምኡ ድማ ዝበለጸ ኣፍሪቃዊ ተቐዳዳማይ ዝብል ሽልማት እውን ተዋሂቡ ኣሎ። በዚ ኸኣ ናትናኤል ተስፋጽዮን ኣብዚ ሎሚ ዝተዛዘመ መበል 14 ዙር ሩዋንዳ 2022 ብጫ ማልያን ንዝበለጸ ኣፍሪቃውን ዝበለጸ መንእሰይን ዝወሃባ ማልያታት ወኒንወን ኣሎ። ዙር ሩዋንዳ ኣብ 2019 ብUCI ናይ 2.1 መዐቀኒ ካብ ዝወሃቦ ክሳብ ሕጂ ኣብ 2019 መርሃዊ ቅዱስ፣ ኣብ 2020 ናትናኤል ተስፋጽዮን ክዕወተሉ እንከሎ፣ ኣብ 2021 ከኣ እስጳኛዊ ክርስቲያን ሮድሪጌዝ ብጫ ማልያ እዩ ተዓዊቱ ነይሩ። ክርስቲያን ሮድሪጌዝ ንዙር ሩዋንዳ ንመጀመርታ ግዜ ዝተዓወተሉ ኢሮጳዊ እዩ። ናትናኤል ድማ ናይ ሎሚ ዓመት ዓወቱ ንዕኡ ካልኣይ፣ ንሃገሩ ኤርትራ ከኣ ምስቲ ዳንኤል ተኽለሃይማኖት ኣብ 2010 ንዙር ሩዋንዳ ዝተዓወተሉ ኣርባዕተ ግዜ ዜጋኣ ዕዉት ዙር ሩዋንዳ ዝኾነት ሃገር ክትከውን ገይሩ ኣሎ። ከም ዝፍለጥ ኣብዚ ናይ ሎሚ ዓመት ዙር ሩዋንዳ እታ ቅድሚ ሕጂ ነዚ ውድድር ብውልቀ ተወዳደርትን ብደረጃ ሃገራዊት ጋንታን ተቖጻጺራቶ ዝነበረት ሃገራዊት ጋንታ ኤርትራ ክትሳተፍ ዝነበረ መደብ ብሰንኪ እቲ ውድድርን UCIን ዝጠልቦ ተጻወትትን ኣካየድትን ጋንታ ጸረ ኮሮና ክኽተቡ ኣለዎም ዝብል ነጥቢ ስለ ዘየማልአት ኣብዚ ውድድር ክትሳተፍ ኣይከኣለትን። ኣብዚ ናይ ሎሚ ዓመት ውድድር ብሓፈሻ ካብ ዝተፈላለያ ሃገራት ዝመጻ 19 ጋንታታትን ሃገራውያን ጋንታታትን እየን ተሳቲፈን ነይረን። ፕሬዚደንት ሩስያ ቭላድሚር ፑቲን ብሰንኪ ዘሎ ኩነታት ኣብ ሰራዊቱ እቶም ናይ ኒውክለር ኣሃዱታት ኣብ ተጠንቀቕ ክጸንሑ ትእዛዝ ኣመሓላሊፉ ኣሎ። ሎሚ ኲናት ናይ ሩስያን ዩክሬንን ንራብዓይ መዓልቲ ቀጺሉሉ ኣብ ዘሎ ግዜ፣ ርእሰ ከተማ ዩክሬን ኪየቭ ጌና ኣብ ትሕቲ ቁጽጽር ሓይልታት ዩክሬን ዘላ ኮይና፣ ብተወሳኺ ከኣ እታ ኣብ ዶብ ሩስያ እትርከብ ኸርኬቭ እትበሃል ዓባይ ከተማ እውን ሰራዊት ዩክሬን ካብ ሰራዊት ሩስያ ኣምሊስዋ ምህላዉ ተገሊጹ ኣሎ። ሎሚ ከኣ ፕሬዚደንት ሩስያ ቭላድሚር ፑቲን እቲ ኲናት ራብዓይ መዓልቲ ሒዙሉ ኣብ ዘሎ እዋን ምስ ሚኒስተር ምክልኻል ሃገሩን ምስ ሓለቓ ስታፍ ሃገሩን ተራኺቡ ኣብ ዝገበሮ ዝርርብ፣ እቶም ናይ ሃገሩ ናይ ኒውክለራዊ ኣጽዋር ኣሃዱታት ኣብ ተጠንቀቕ ክኾኑ ኣዚዙ ኣሎ። ንሱ ኣብ ዘረብኡ፣ ከም ዝሰማዕኩሞ ላዕለዎት መራሕቲ ናይ ኔቶ ኣንጻር ሃገርና ዝቐንዐ ተጻባኢ መግለጺታት የውጽኡ እዮም ዘለዉ። ኣብ ልዕሌና ቆጠባዊ እገዳታት ኣውሪዶም ኣለዉ። ስለዚ ሚኒስተር ምክልኻልን ሓለቓ ስታፍን ነቶም ናይ ምክልኻል ኣሃዱታት ኣብ ተጠንቀቕ ክኾኑ ይእዝዝ ኣለኹ ክብል እዩ ተዛሪቡ። ፑቲን እዞም ኣብ ተጠንቀቕ ክኾኑ ኣዚዝዎም ዘሎ ሓይልታት ነቶም ኒውክለራዊ ኣጽዋር ዘካይዱ ኣሃዱታት ከም ዘጠቓልል እዩ ተሓቢሩ ዝርከብ። ፑቲን ቅድሚ ሕጂ ብተዘዋዋሪ ነዚ ደምሳሲ ዝኾነ ኣጽዋር ኣብ ጥቕሚ ከውዕል ከም ዝኽእል ተዛሪቡ ነይሩ እዩ። ንሱ ኣብቲ ናይ ቅድሚ ሕጂ ዘረብኡ ኣብዚ ናይ ዩክሬን ኲናት ኢዳ እተእቱ ሃገር ሓያል ዝኾነ ተራእዩ ዘይፈልጥ ግብረ መልሲ ክወሃባ እዩ ኢሉ ዝነበረ። ነዚ ሕጂ ናይ ኒውክለር ሓይልታት ኣብ ተጠንቀቕ ክኾኑ ፑቲን የሕሊፍዎ ዘሎ ውሳነ ኣመልኪቶም ድማ ነዚ ጉዳይ ብቐረባ ዝከታተልዎ ዘለዉ ተንተንቲ ኣብ ዝሃብዎ መግለጺ፣ ኣባላት ኪዳን ሰሜን ኣትላንቲክ ኔቶ ነቲ ንዩክሬን ዝገብርኦ ዘለዋ ሓገዝ ከቋርጻ ምእንቲ መፈራርሒ፣ ከምኡ ድማ ሩስያ ክሳብ ክንደይ ሓይሊ ከም ዘለዋ ከርኢ ምእንቲ እዩ ከምኡ ኢሎም ብምባል መግለጺ ሂቦም ኣለዉ። ፕሬዚደንት ሃገረ ዩክሬን ዜሌንስኪ ብወገኑ ሃገሩ ምስ ሩስያ ንምዝርራብ ሕጂ ተሰማሚዓ ከም ዘላ ሓቢሩ። እቲ ፕሬዚደንት ቅድሚ ሕጂ ምስ ሩስያ ኣብ ርእሰ ከተማ ቤላሩስ ሚንስክ ክራኸብ ከም ዘይደሊ ሓቢሩ ዝነበረ ኮይኑ፣ ሕጂ ግና ናይ ሰላም ልኡኻቱ ናብቲ ሃገሩ ዩክሬን ምስ ቤላሩስ ዘዳውባ ከባቢ ክሰድድ ምዃኑ፣ ኣብ ዶብ ድማ ምስ ናይ ሩስያ ልኡኻት ከዘራርብ ምዃኑ እዩ ሓቢሩ። ብተወሳኺ ድማ ፕሬዚደንት ዩክሬን ዜሌንስኪ እቲ ዝግበር ናይ ሰላም ዝርርብ ብዘይ ዝኾነ ቅድመ ኩነት ክግበር ከም ዝኾነ ኣፍሊጡ ኣሎ። ከም ዝፍለጥ ሩስያ ቅድሚ ሕጂ ዩክሬን ኣብ ኪዳን ሰሜን ኣትላንቲክ ከይትኣቱ ዝብል ቅድመ ኩነት እያ ከተቕርብ ዝጸንሐት። እዚ ከምዚ ኢሉ እንከሎ ድማ ምስቲ ዘሎ ኲናት ብዝተሓሓዝ ብወገን ሕብረት ኤውሮጳ ንዩክሬን ዝግበር ዝጸንሐ ሓገዛት ሕጂ እውን ብሓያል መልክዑ ቀጺሉ ኣሎ። ኣብ ዝሓለፈ እዋን ጀርመን ንነዊሕ ዓመታት ጠቕሊላ ከልኪላቶ ዝጸንሐት ወተሃደራዊ ሓገዝ ናይ ምሃብ ፖሊሲ ኣልያ ንዩክሬን ወተሃደራዊ ሓገዝ ክትህብ ተራእያ ነይራ። ሕጂ ድማ ሽወደን ንጀርመን ተኸቲላ እቲ ንነዊሕ ዓመታት ዝጸንሐ ወተሃደራዊ ሓገዝ ናይ ምሃብ ፖሊሲኣ ገዲፋ ንዩክሬን ኣጽዋር ክትህብ ወሲና ኣላ። በዚ መሰረት ከኣ ሽወደን 5,000 ወተሃደራት ዝመልስዎ ናይ ርእሲ ቆቢዕ፣ 5,000 ጸረ ጥይት ዝኾነ መከላኸሊ ነብሲ ክትህብ ኮይና፣ ኣብ ርእሲኡ ከኣ 5,000 ጸረ ታንክ ዝኾነ ኣጽዋር ክትህብ እያ ወሲና ዘላ። ብጀካ እዚ ድማ ሎሚ ሕብረት ኤውሮጳ ኣብ ልዕሊ ሩስያ ሓድሽ ሓያል ዝኾነ እገዳ የሕሊፉ ኣሎ። ፕሬዚደንት ኮሚሽን ሕብረት ኤውሮጳ ኡርሱላ ፎን ደር ላየን ኣብ ዝሃበቶ መግለጺ፣ ሃገራት ሕብረት ኤውሮጳ ንመጀመርታ ግዜ ኣብ ታሪኸን ንዩክሬን ዝኸውን ኣጽዋር ኣብ ምግዛእን ኣብ ምብጻሕን ተሰማሚዐን ከም ዘለዋ ሓድሽ እገዳ ክግበር ምዃኑን ተዛሪባ። ብመሰረት ሕጂ ኣብ ልዕሊ ሩስያ ወሪዱ ዘሎ ሓድሽ እገዳ ከኣ ዝኾነት ናይ ግሊ ትኹን ናይ መንግስቲ ነፋሪት ሩስያ ናብ ክሊ ኣየር ኤውሮጳ ከይትኣቱ ተወሲኑ ኣሎ። እዚ ማለት ከኣ ዝኾነት ናይ ሩስያ ነፋሪት ኣብ ሕብረት ኤውሮጳ ክትዓልብ ይኹን ክትብገስ ወይ ድማ ኣብ ልዕሊ ሃገራት ኤውሮጳ ክትዝንቢ ጠቕሊሉ ተኸልኪሉ ኣሎ። ብጀካ እዚ ሕብረት ኤውሮጳ ምስ መንግስቲ ሩስያ ርክብ ዘለወን ኩለን ናይ ዜና ማዕከናት ኣብ ኤውሮጳ ክኽልከላ ወሲኑ ኣሎ። እዚ ጥራይ ዘይኮነ ሕብረት ኤውሮጳ ኣብ ልዕሊ እቲ መሬቱ ሩስያ ኣብዚ ውግእ ኣብ ጥቕሚ ከተውዕል ዘፍቀደ መንግስቲ ቤላሩስ እውን እገዳ ክገብር ወሲኑ ኣሎ። እቲ ኣብ ልዕሊ ቤላሩስ ዝግበር እገዳ ከኣ ቀንዲ ንናይ ሰደድ ጨንፈር ቆጠባ እታ ሃገር ከጥቅዕ ምዃኑ ተሓቢሩ። እዚ ናይ ሩስያን ዩክሬንን ኲናት ይቕጽል ኣብ ዘለወሉ ግዜ ከምቲ ኣቐዲሙ ዝተጠቕሰ ፑቲን ናይ ኒውክለር ኣሃዱታት ኣብ ተጠንቀቕ ክኾኑ ዝኣዘዘ ኮይኑ፣ ሕብረት ኤውሮጳ ድማ ምስቲ ዝወስዶ ዘሎ ናይ እገዳ ውሳነ ጸረ ኒውክለራዊ መጥቃዕቲ ዝኾነ ኣጽዋሩ ኣብ ተጠንቀቕ ከም ዘሎ ኮሚሽነር ወጻኢ ጉዳያት ሕብረት ኤውሮጳ ጆሴፍ ቦሬል ሓቢሩ ኣሎ። ብወገን ሃገረ ዩክሬን ድማ ፕሬዚደንት እታ ሃገር ዜሌንስኪ ሕጂ እውን ዕጥቆም ከም ዘየውርዱ ሃገሮም ምክልኻል ክቕጽሉ ምዃኖምን ሓቢሩሉ ኣብ ዘሎ ግዜ፣ ኣብ ሰራዊት ዩክሬን ሓደ ናይ ወጻእተኛታት ኣሃዱ ክፍጠር ከም ዝኾነ፣ ናብ ዩክሬን መጺኡ ኣንጻር ሩስያ ክዋጋእ ንዝደሊ ናይ ዝኾነት ትኹን ሃገር ዜጋ ድማ ኣብዚ ኣሃዱ ክምዝገብ፣ ከምኡ ድማ ናብ ዩክሬን ክመጽእን ብረት ክወሃብን ምዃኑን ኣፍሊጡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።